ሉና ማሳዋ። ሰላም፣ ከመይ ቀኒኹም ተኸታተልቲ ፍሉና ማሳዋ ኢንተርተይንመንት ዩቲዩብ ቻነል? ንሎሚ ኣብ ዕላል ስነ ጥበብ ሒዝናልኩም መጺና ዘለና ጋሻ ሬድዋን ሙስጠፋ ዓብዱ ይበሃል። ሬድዋን ሙስጠፋ ተዋሳኣይ፣ ኮሜድያን፣ ደራሲ፣ ኣናውንሰር እዩ። ሰላም ሬድዋን፣ ከመይ ቀኒኻ? ኣብዚ ዕድሜና ኣኽቢርካ ብምጻእኻ ብስም ተኸታተልቲ ፍሉና ማሳዋ ኢንተርተይንመንት ነመስግነካ። ካብዚ ቀጺለ ሕጽር ዝበለ ብዛዕባኻ ታሪኽ ህይወትካ ንተዓዘብቲ ተኸታተልቲ ፍሉና ማሳዋ ተቕርበልና። የቐንየለይ። ሬድዋን ሙስጠፋ ዓብዱ እበሃል። ኣብ ዞባ ደቡብ ደቀምሓረ፣ ኣብ ከተማ ደቀምሓረ ተወሊደ ዓብየ። ካብ ወዲ 5 ዓመት ናብ ኣስመራ መጽየ። ኣብ ኣስመራ ድማ ኣብ ቤት ትምህርቲ ፍረ ህይወት መባእታዊ ቤት ትምህርቲ ጀሚረ። ድሕሪኡ ኣብ ቤት ትምህርቲ እምባትቐራ ከምኡውን ካልኣይ ደረጃ ቤት ትምህርቲ እምባትቐራ ተማሂረ። እቲ ናይ ኣርቲስት ዝጀመርኩሉ ኸኣ ኣብ ቤት ትምህርቲ እምባትቐራ ከለኹ እዩ። ምስ በዓል ኤደን ከሰተ፣ ዳዊት፣ ሰሌ በይዝ፣ ምስዚኦም ኢና ጀሚርናዮ ኣብ ኣርት። ድሕሪኡ ሃይስኩል ኮይኑ ናብ ቤት ትምህርቲ ሓርነት ከይደ። ቤት ትምህርቲ ሓርነት ድማ ካብ ታሽዓይ ክሳብ 11 ተማሂረ። ኣብ 29 ዙር ድማ ሃገራዊ ኣገልግሎተይ ከተግብር ናብ ሳዋ ወሪደ። ሕራይ፣ ጽቡቕ። ዝቐሰምካዮ ትምህርቲ ኣሎ ዶ? ኣብዚ ናይ ስነ ጥበብ ሞያ ዝቐሰምካዮ ትምህርቲ ኣሎ ዶ? እወ፣ ዝቐሰምክዎ ትምህርቲ ኣሎ። ብኤፍሬም ካሕሳይ ወዲ ኳዳ፣ መምህር ኤፍሬም ካሕሳይ፣ ኣብ 2013 ቀዳመይቲ ክላስ ዝወሰድክዋ ናይ ኣክቲንግ እያ፣ ናይ ምውሳእ። ካልኣይቲ ክላስ ዝወሰድክዋ ድማ ናይ ዳይሬክቲንግ ክላስ ወሲደ። እዚ 2013 እዩ እዚ። እዚአን ክላስ ወሲደ ነይረ። ሕጂ ኣብ ምንታይ ኢኻ ብዕቱብ ትጸቅጥ ዘለኻ? ኣብ ተዋስኦ፣ ኣብ ኣክቲንግ ድዩ ወይስ ኣብቲ ዳይሬክቲንግ? ሕጂ ኣብ ኣክቲንግ እየ ዘለኹ። ኣብ ኣክቲንግ እየ ጸቒጠ ዝሰርሕ ዘለኹ። ሕራይ፣ ናብ ሲነማ፣ ናብ ስእሊ ዝተቐልቀልካሉ እዋን መዓስ እዩ? ኣብ ሲኔማ፣ ኣብ ስእሊ ዝተቐልቀልኩሉ እዋን ኣብ 2014 እዩ። ምስ ሓጎስ ወልደገብርኤል፣ ኮሜድያን ሓጎስ ወልደገብርኤል ስዚኒኖ፣ 2014 ዞማይ ዞማይ ትብል ስራሕ ዝነበረት፣ ኣብኣ ንመጀመርታ ግዜ ደይበ ናብ መድረኽ። ክሳብ ሕጂ ኣብ ክንደይ ኮሜዲታት፣ ኣብ ክንደይ ፊልምታት ተዋሲእካ? ኣብ 19 ኮሜዲታት ሰሪሐ ኣለኹ። ኣብ ሸውዓተ ፊቸር ፊልም፣ ኣብ ክልተ ተኸታተልቲ ይሰርሕ ኣለኹ። ሕራይ ስነ ጥበበኛ ሬድዋን፣ ብጠቕላላ ኣብ ልዕሊ 19 ኮሜዲታትን ሓሙሽተ ፊልምታትን ተዋሲእኻ ኣለኻ። ብዛዕባ እተን ተዋሳእኻለን ፊልምታት ዶ ቁሩብ ከተዕልለና? ሕራይ፣ ብዛዕባ እተን ዝተዋስእኮን ፊልምታት፣ ሜላፍ፣ ኤውሬካ፣ ምዕራፍ ትባህጊ፣ ኮሌጅ፣ ትካቦ፣ ኣብዚአን ሰሪሐ ነይረ። ካብ ኮሜዲታት ከኣ ዌስት ኮስት፣ መንክር፣ 245፣ ሕሜታ ኣዋልድ፣ ጆርጆ፣ ከምኡ ዝኣመሰለ ዝተፈላለየ በብሓደ ክንርስዕ ንኽእል ወይ ከኣ ንገሊአን ክንዝክር ንኽእል። ኦኬ፣ ሕራይ ሬድዋን፣ ንተዓዘብትና ሙሉእ መብርሂ ክኾኖም፣ ብዛዕባ እዘን ተዋሳእኻለን ፊልምታት፣ ንኣብነት ኤውረካ፣ እንታይ ፍሉይ ተዘክሮ ኣለካ? ናይተን ካልኦት ፊልምታት ከኣ ከምኡ ብዝርዝር እስኪ ሓብረና። ኣብ መጀመርታ ዝሰራሕኳ 2014 ምዕራፍ ትባህጊ ትብል ነይራ። ኣብ ምዕራፍ ትባህጊ ከኣ ከም ኣሮን ኮይነ ካራክተር፣ ሓደ በላዒ፣ ንሓንቲ ጓል ክስልያ ገለ ዝኸይድ እዩ። ኣብ መገዲ ክስልያ ከሎ ግን፣ ጥዑም ሽታታት ይሽትቶ ኣብ መገዲ። ሽዑ ካብተን ዝክረንሲ ኣብ እንዳ ማርያም፣ ኣብ እንዳ ኮርያ ገለ ጽምብል ነይሩ በዓል ከምዚ ንግደት። ሕጂ ኣንስቲ ክሰርሓ ጸኒሕናናስ፣ ውይ ማማ ሓንሳእ ክንሰኣለላ ገለ ኢልና ኢና ስኢልናላ። እታ ድስቲ ዓባይ ድስቲ ኣላ ገለ ኢላ ብኣፍ ደገ እናሸተትኩላ እተን ኣንስቲ እሞ ጥዑም ዶ ሽቶ ገለ ኢልና ካወሳ ከምዚታት ነይሩ። ድሕሪ ኣብ ኤውሬካ ኸኣ ከም ሓደ ያዕቆብ ዝበሃል ካራክተር ኮይነ ኣቦኡን ኣዲኡን ኣብ ደገ ዝነብሩ፣ ንሱ ብዚ ሓደ ጂነስ ናይ ኮምፒውተር ቴክኒሻን፣ ላብ ቴክኒሻን ገለ ኮይኑ ዝሰርሓ እዩ። ነታ እታ ስራሕ ዝነበረት ከኣ ነታ ኣፍቃሪቱስ ከመይ ገይሩ መስዋእቲ ከፍለላ ኣቦኣ ዝፍትና እዩ። እታ ስራሕ ከምዚ ኢላ ናይ ኣዳል ሙልጌታ እያ። ኣዝየ ዝፈትዋ ስራሕ እያ። ድሕሪኡ ኣብ ጆርጆ በዓል፣ እዎ፣ ድሕሪኡ ኣብ ሜላፍ ከኣ ከም ጂጂ ኮይነ ሰሪሐ። ጂጂ ዝበሃል ካራክተር ካብ ኣቦኡ ሰልዲ ክሰርቕ ዝተሓዝ እዩ። ኣቦኡ ከኣ ቀሺ እዩ። ሕጂ ሰልዲ ክሰርቕ ናይ ግብጃ ኢሉ ምስ ተታሕዘ ኣቦኡ ቀሺ ስለ ዝነበረ ከምዚ ከምዚ ኣካይዳ ምሳይ ክኸይድ ኣይክእልን ኢሉ እዩ ዝሰጎ። ካብ ገዛ ምስ ሰጎጎ ምስ ደቂ ኣባሻውል ኮይኑ ዝዓበየላ ስራሕ እያ እታ ጂጂ ትብል ስራሕ ዝነበረት። ድሕሪኣ እውን ኣብ ትካቦ ከኣ ሓደ ሓሳዊ ወይተር ኮይነ እየ ሰሪሐ። ነቲ ዓሙ ከመይ ገይሩ ናቱ በሊዕዎ ናይ ዝኸይድ ገለ መለ ገለ ከምኡ ስራሓትሲ ሰሪሐ። መዘክርታ እውን ኣለወን። ብፍላይ ኤውሬካ ሕጂ ኣብ ሓድሽ ዓመት ምሸት ለይቲ ኢና ሰሪሕና። ኣብኡ ዝነበረ ፍቕሪ፣ ኣብኡ ዝነበረ ምትሕልላይ፣ ኣብኡ ዝነበረ ከምዚ ናይ እኩብ ባህርያት ናይ ኣርቲስት ኣብኡ ተማሂረዮ። በዓል የማነ ወዲ ጊንዳዕ፣ ዓቢ ኣርቲስት የማነ ወዲ ጊንዳዕ ብጣዕሚ ኣቦ ክኾኑኻ ዝኽእሉ፣ ኣብቲ ግዜ እቲ ቁሪ ነይሩ እዩ። ኢቭን ደይ ንሓድሽ ዓመት ብጣዕሚ ቁሪ ዝነበረሉ ገለ ንዕለልና እናሰሓቕና ከምዚታት ሓሊፉ። ኣብ በዓል ሜላፍ ከኣ፣ ኣብ ሜላፍ ከኣ ዝዝክራ ኣብ እቲ ኣባሻውል ዝሎ ሕብረተሰብ ከመይ ከመይ ዓይነት ኣነባብራ ኣለዎ፣ ከመይ ከመይ ዝኾነ ሰብሲ ሪሰርች ከይገበረ ዝኾነ ስራሕ ክሰርሕ ይኽእል እዩ። ግን ኣብ በዓል ሜላፍ ዝነበረ ኣብቲ ውሽጢ ኣባሻውል ኢና ሰሪሕናዮ። ከመይ ከመይ ኣነባብራ ኣሎ፣ እንታይ ዓይነት ፍቕሪ ኣሎ፣ ገለ መለስ ኣብ ሜላፍ ተማሂረ እየ ኣነ። ኣዳል፣ ናይ ኣዳል እያ እታ ሜላፍ፣ ኣዳል ሙልጌታ። ኣብኡ ተማሂረ እየ። ኣብኡ ርእየ፣ ብሓንሳብ ትበልዕ፣ ብሓንሳብ ትሰቲ፣ ብሓንሳብ ተዕልል፣ እቲ ባህርስ ሓደ። ከምዚ ኣነ ሃፍታም እየ፣ ኣነ ድኻ እየ ዝበሃል ዘይብሉ። ኣዝዩ ጽቡቕ ባህሪ ተማሂርና። ካብ ሜላፍ ከኣ ከምኡ ምትሕልላይ፣ ሰብሲ ወገንነት ህልዎ ኸውን እዩ፣ ኣነ ገንዘብ ኣለኒ፣ ኣነ ከምዚ ሚልዮነር እየ፣ ገለ ገለ ብል ኸውን እዩ። ንግዜኡ ግን ዳሕራይ ከምዚ ኣብቲ ማሕበር፣ ኣብቲ ናይ ሜላፍ ማሕበር ዘርኣዩና ከኣ ካልእ ማሕበራዊ፣ እቲ መግቢ ተዘይብሉ ብሓንሳብ ኬድካ ትበልዕ፣ ብሓንሳብ ትሰቲ፣ ብሓንሳብ ተዕልል፣ ቡን ተተኣኪቡ ኩሎም ደቂ ገዛውቲ መጹ። ከምዚ ዓይነት ታሽሙስ፣ ከምዚ ዓይነት ፍሉይ ፍጻመታትሲ ኣብ ልብና ጽቡቕ፣ ኣብ ልበይሲ ኣሕዲረናለ እየን እተን ስራሓት እቲአን፣ እተን ሓሙሽተ ስራሓት። ሕራይ ሬድዋን፣ ካብዘን ዝሰራሕካየን ሓሙሽተ ፊልምታት፣ እታ ቁሩብ ፍልይ ዝበለ ተዘክሮታት ዘለካ እሞ ዝያዳ ትፈትዋ ፊልም ኣላ ዶ? ወላ ኤውሬካ እታ ዝፈትዋ ስርሓ፣ ኣብኣ ሕጂ ከምዚ ናይ ኤውሮፓ ኣካይዳ እዩ ተኸይዱ እታ ስራሕ እቲኣ። ዳይሬክተር፣ ካሜራማን፣ ሜክኣፐር፣ ኢቭን ኤዲተር መጺኡ እቲ ዝደልዮ ሴቲንግ በዚ፣ በዚ፣ በዚ እናበለ ኩሉ ትስራሕሲ ከምኡ ተሰሪሓ። ፍልይቲ ስራሓ ከኣ ብኸምኡ ከኣ ፈትዋ፣ ብጣዕሚ ፈትዋ። መዓት ብድሆታት ይጋጢምዋ። እወ፣ ብዛዕባ እውን ሰሚዐ ነይረ። ገለ ወረ ኣለዋ። እስኪ የዕልለና ብዛዕባ። ወረ ናታ ስፍሕ ኣቢሎም ወይ ኣጋንን ኣቢሎም ሂቦማ ኸውን እዮም። ግን እታ ናታ ከመይ ነይራ መሲልካ? ስእሊ ነይርና፣ ኣብ ስእሊ ሕጂ ንሓለፍካ ተሳእሊ ኢሎምኒ፣ ንሓለፍኩ ተሳኢለ። ሕጂ ክምለስ ከለኹ ኣብቲ ከምቲ ቦታ ትራፊክ ሒዝኒ። ትራፊክ ሒዝኒ፣ ሕጂ ማርሻ ክቕይር ክብል ትራፊክ ምስ ሓዘኒ ንዓ ኢሉኒ፣ ቫይቴንት ኣለካ ገለ፣ ቫይቴንት የብለይን፣ መምርሒ ፈቓድሲ የብለይን ገለ ብሎ። እሞ ተዘይብልካስ ከመይ ጌርካ ሒዝካዮ? ሓቂ እዩ፣ በቲ ኣብ ሓደጋ ዝኾነ ነገር ተዘይብለይ ወይ ዝኾነ ነገር ዘይክእሎ ነይረ፣ እቲ ሓደጋ ናባይ ክጋጥም። ብኸምኡ ከኣ ንሶም ተቐጺዐ፣ ንሶም ካሜራ ሒዞም በቲ ጽበዩኒ፣ ኣነ ከኣ እንዳ ትራፊክ ኮይነ ደዊለሎም። መዓት ሽግራት ዝነበራ ፊልም እያ። ኢቭን ምሸት ኣብ ከባቢ ማጭሆት እናሰኣልና ከለና ለይቲ፣ ከባቢ ሰዓት 10 ገለ ምሸት በቲ ጎልጎል እንዳ ራታመ፣ የማነ ራታመ ገለ ዝበሃል ኣለዉ ብኡ እናሰኣልና ከለናስ ኣብ መንጎ 11:30 ገለ ኮይኑ ለይቲ። ሕጂ ኣብ መንጎ እንታይ ድምፂ ሰሚዐ ኣነ፣ ጎየ እየ ዝኸይድ ምስቲ ኣሳሲኖ ገለ ዘሎ ምስ እየ ዝበኣስ ገለ መለ ናይ ንበኣሰላ ነዝሃድመላ ብጎቦ ዝነጥረላ ገለ እያ ነይራ እታ ኣክቲን ናይቲ ግዜ እቲ። ሽዑ ምስ ጎየ ከይደ ኣብ መንጎ እንታይ ሰሚዐ? ድምፂ ዝብኢ ሰሚዐ። ድምፂ ዝብኢ ምስ ሰማዕኩ ኩላ እያ ካሜራማና ንድሕሪት ትብል፣ ኣሳሲኖ ኣክተራ ኩላ ንድሕሪት ኢላ። ሽዑ እሞ እዚኣ ንወዳ እያ እንዶ እሞ ድሕሪ 11:30 ፋዱስ ተኾይኑ ዝብኢ ስለ ዝወርዱ ናብዚ እንታይ ሽሙ ክንገብር ኣይንኽእል ኢና ክንስእል ኣይኮንና ገለ ተባሂሉ። ዳሕራይ ከም ብሓድሽ ስእሊ ቆፂርካ ገለ ኣጋጢሙ። ከምዚታት ኣጋጢሙ። ንሳ ኸኣ ብዙሕ ብድሆታት ዘጋጠማ ፊልም እያ። ብጣዕሚ እየ ኸኣ ፈትዋ መዓት። ሕራይ ስነ ጥበበኛ ሬድዋን፣ ኮሜዳዊ ተኽእሎኻ ኣብ ምንታይ እዩ? ኣብ ፋሻል ኤክስፕሬሽን ወይ ካራክተር ዝተመርኮሰ ድዩ ዋላስ ኣብ ዲያሎግ ሓይልኻ? ሓይለይ ኣብ ፋሻል ኤክስፕሬሽን እዩ። ፋሻል ኤክስፕሬሽን ኸኣ ኣብ ገጽ፣ ኣብ እዝኒ ገለ መለ ኣብ ከምኡ እየ ፋሻል ኤክስፕሬሽን ዝጥቀም። ዝበዝሐ እዚ ፋሻል ኤክስፕሬሽን ዘድልየካ ኸኣ ኣብቲ ፓንቶ ዝኾነ ስራሓት እዩ። ፓንቶ ስራሓት ከኣ ከም ናይ በዓል ቻርሊ ቻፕሊን፣ ሚስተር ቢን፣ ከምታት ዓይነት ስታይል እየ ደስ ዝብለኒ። ከምታት ዓይነት ስታይል ከኣ ክሰርሕ ደሊ ተሜ ሓወይ። ሕራይ ሬድዋን፣ እዚ ናይ ፋሻል ኤክስፕሬሽንስ ጽንሕ ኢልና ክንምለሶ ኢና፣ ከተርእየና ኢኻ ኸኣ እቲ ክእለትካ ማለት እዩ። ሕራይ። ሕጂ ክሓተካ ዝደሊ ተፈላጥነት ኣብ ተዓዘብቲ ከመይ ኢኻ? ሳጓ ኣለካ ድዩ? ብምንታይ እዮም ደላልዩኻ? ወይ ቅድሚ ሕጂ ደላልዩኻ ነበሩ? ወይ እዋናዊ ዝጽውዑኻ ዘለዉ ኣስማት ኣሎ ዶ? ሕራይ ኣብ 2016 15 ብኣሮን በላዒ ገለ ሽዑ ከምኣ ኢሎም ሓምዩኒ ነይሮም፣ ወይ ይጸርፉኒ ነይሮም ወይ ይጽውዑኒ ነይሮም። ገለገለ ሰባት ዝጸርፉኻ ዘለዉ ኮይኑ ይስምዖም። እቲ ካራክተር ግን ከመይ ከም ተላበስካዮ፣ ጽቡቕ ተተላቢስካዮ በቲ ካራክተር ክትጽዋዕ ትኽእል ኢኻ። ሕማቕ ተተለቢስካዮ ኸኣ ዘይትጽውዓሉን ወይ ናይ ጸርፊ ዝሓስቦ ሰብ ኣሎ። ግን ኣብ ግዜ 16 15 ብኣሮን በላዒ ይፍለጥ ነይረ። ድሕሪኣ ድማ ኣብ ኤውሬካ ከም ያዕቆብ፣ ኣብ ኤውሬካ ከም ያዕቆብ፣ ኣብ ሜላፍ ብጂጂ፣ ኣብዚ ግዜ እዚ እዋን እዚ ኸኣ ብተተ ፍለጥ ኣለኹ። ተተ፣ ጽቡቕ። ኦኬ፣ ሕራይ ሬድዋን፣ ኣብ ትዋስኣሉ ናይ ኮሜዲ ስራሓትካ መብዛሕትኡ ግዜ እቲ ዲያሎግ ናትካ ስዲ ንባብ ዝኸደ ይኸውን። ልክዕ ነቲ ስክሪፕት ወኪሉ ዝኸይድ ኣይመስልን እዩ። ምኽንያቱ ቃላት ትደጋግም፣ ፕላስ መቕረት እውን ህልዎ ኣብቲ ኮሜዲ ስራሕትካ። ስለዚ ከምኡ ዓይነት ጠባይ ምልባስሲ ከመይ ጥቕሚ ኣለዎ ትብሎ? ወይ ካብ መዓስ ኢኻ ለሚድካዮ? ስዲ ንባብ ኣብ ኮሚክ ከምኡ እየ ዝፈቱ። ስዲ ንባብ ክትከይድ ነቲ እንታይ ሽሙ ነቲ ዲያሎግ ወይ ነቲ ሂቦምኻ ዘለዉ ካራክተር ወይ ትምፅኦሞ ዘለዉ ፕሎት ኣፅኒዕካ ንዕኡ ብስዲ ንባብ ማለተይ ስዲ ንባብሲ ሰብ ገለገሊኡ ዝፀልኦ ህሉ እዩ። ግን መማቕርቲ እዩ። ሓንቲ ነገር ምስ መፀታስ ከምዚ ምሻሎ ንእሽተይ ነገር ከምዚ እናማዕበልካያ ትኸይድ ነገራት ከምኡ ኣብ ከምኡ ፅቡቕ እብል እምበር ኣብ ዝበዝሐ ፊልምታት በቲ ዘሎ ካራክተርስ ጋይድ ኮይነ እየ ዝኸይድ። ሓንሳእ ሓንሳእ ከኣ ንእሽተይ ንእሽተይ ከኣ ምልየ ይብል እየ። ስለዚ ኣብቲ ስክሪፕት ኢኻ ፎሎ ትገብር መብዛሕትኡ ኣብ ግዜ ስክሪፕት ማለት እዩ። ከኣ ፎሎ ገብረ እየ መብዛሕትኡ ግዜ። ሃ ጀሚርኪ? ጀሚርኪ? ንዓይ ንሰብ ከመይ ገይረ የፈድሑን እዚ ወዲ እዚ? ከመይ ገይረ የፈድሑን ቶማስ ድዩ ዘረባ? እንታይ ሽግርኪ? ኣንቲ ቁሩብ ባና ከም ሰብ ክኾኒ? እሞ እንታይ ክገብረኪ? እስከ ንገርኒ፣ እስከ ንገርኒ፣ እንታይ ክገብረልኪ? ልዕሊ እዚ፣ ልዕሊ እዚ ኣብ መንጎ ሰለስተ ሞዴላት መካይን ኮፍ ኣቢለኪ። ልዕሊ እዚ እንታይ ክገብረኪ? ሸላሊመኪ፣ ወራሪቐኪ። እስከ ንገርኒ፣ እንታይ ኮንኪ? ክሮቸር ኣለኪ? ዘይቲ ፍሬኖ ክገብረልኪ? እንታይ ክገብረኪ? እንታይ ክደሊኺ ንገርኒ? እንታይ ደሊኺ? እንታይ ደሊኺ? እስከ ንገርኒ። እንታይ ደሊኺ? ንገርኒ፣ ንገርኒ። ኦፋ! ሕራይ ስነ ጥበበኛ ሬድዋን፣ ዝምባለኻ ኮሜዲ ምዃኑ ዘላለኻሉ መዓስ እዩ ነይሩ? ዝምባለይ ኮሜዲ ምዃኑ ዘላለኹሉ ኣብ 2014 እዩ። ኣብ 2014 ናይ መምህር ኤፍሬም ካሕሳይ ወዲ ኳዳ ክላስ እናወሰድኩ ከለኹ እዩ። ምስ ሓጎስ ኣብ ኣፍ ደገ እተን መተሓላለፊ ዘላ ኣብታ ናይ ክዋ ናይ ሽቓቕ ናይ ኮሚሽን ባህልን ስፖርትን ዘላ ናይ ኮርሶ ገለ ቲም ኣላቶም ኣብኡ፣ ኣብኣ እናተሓላለፍና ከለና ኢና ተላሊና። ሓጎስ ከምዚ ኮሜዲ ክትሰርሕ ትኽእል ዶ ኢሉኒ። ካብ ሽዓ ተበጊሳ። ካብ ቀደም እየ ኮሜድያን ክኸውን ባህጊ ኣለኒ። ስጋዕ ሕጂ ኣይበጻሕኩዎን ዘለኹ እየ ዝብል ነቲ ደረጃቲ። ኣብ መባእታ ካብ ሳልሳይ ክፍሊ ገለ ገለ ካብ ሽዑ ጀሚሩ ክብል ይኽእል እየ። ግን ስጋዕ ሽዑስ እንድዒ ምሻሎ ከምዚ ብቲ ዕላማኻ ትኸይድ ዲኻ ዘለኻ ኣይትኸይድን ኢኻ ኣይትፈልጥን። ኣብ ሳልሳይ ክፍሊ፣ ራብዓይ ክፍሊ፣ ሓምሻይ ክፍሊ ገለስ ናይ ሽዑ ናይ ትምህርቲ ግዜያት ገለ ስለ ዝበሃስ ኣብኡ እውን ይሰርሕ ነይረ እየ። ሽዑ ኣብ በዓል ቤት ትምህርቲ እምባጠቐራ ኣናውሲን ኮሜዲታት ካብኡ እዩ ጀሚረ ኣነ። ሕራይ ስነ ጥበበኛ ሬድዋን፣ ቫይን ስራሓት እውን ተቐረቡ ኢኻ። ቫይን ስራሓት ኣብ ሃገራት ኤውሮጳ፣ ኣሜሪካ ልሙድ እኳ እንተኾነ፣ ኣብ ሃገርና ግን ዝውቱር ኣይኮነን። ስለዚ ብኸመይ ኢኻ መዲብካዮ ክትሰርሖ? እቲ ናይ ቫይን ኣመጻጽኣ ከምዚ ምናልባሽ ሕጂ እውን ፍቲና ኢና ንብል። ምስ ናይ ኤውሮፓታት ዘሎስ ሓደ ለቨል ኣይኮናን ንኸይድ ዘለና። ማለተይ ናይ መሳርሒ ኣሎ፣ ብዙሕ ጸገማት ኣሎ፣ ናይ ሜክኣፕ፣ ናይ ፍሉይ ትደልዮ ነገራት ኣሎ። ግን ኣብዚ ኣነን ሴም ወዲ ጀርን ፈቲና ንብል። ካብቲ ዝፈተናዮ ኸኣ ሓንቲ ነይራ ናይ ድልየታት ጓል ዘለዎ ወዲ፣ መኪና የርእያ ገለ መለት። ነቲ ነገራትስ ከመይ ገይረ ንኽላለያ እዩ ዝብል። ኣብ መወዳእታ ጥንስቲ ኮይና ትጸንሕ። እታ ሓንቲ ኸኣ ድልየታት ናይ ወዲ፣ ጓል ምናልባሽ ረሲሓ ክትመጸካ ገለ ይደልን ኢኻ። ኖርማል ተታጊራ እያ ትመጾ። ተታጊራ ምስ መጾ ተርእያ ግን እንታይ እዚ ገለ እዩ ዝብላ። ብኣክቲን ጥራይ እዩ። ኩሉ ብኣክቲን እዩ። ፋሻል ብኣክቲን ዝኾነ ሳውንድስ ዘረባታት የብሉን። ብኸምዚታት ሰሪሕና ናብ ህዝቢ እውን ዘርጊሕና ኣለና። ሃርሞኒ ትብል ስራሕ ጌርና። ሃርሞኒ ማለት ከኣ ዝተፈላለየ ዝተቓመመ ነገራት እዩ። ሕብሪ፣ ድምጺ፣ ስእሊ፣ ዝተፈላለዩ ነገራት በዚ ሃርሞኒ ኢልና ናብ ህዝቢ ዘርጊሕና ኣለና። ሕራይ ሬድዋን፣ ክንደይ ዝኣክል ብዝሒ ስራሓት ቫይን ሰሪሕካ ኣለኻ? ልዕሊ ኣርባዕተ ቫይን ስራሓት ሰሪሕና ኣለና። ሓንቲ ጥሜት ትብል፣ ሓንቲ ድልየታት ትብል፣ እታ ሓንቲ ኸኣ፣ ሓንቲ ድልየት፣ ሓንቲ ጥሜት፣ እቲ ናተን እቲ ሳምፕሎት እዩ። ብዛዕባ ጥሜት፣ ሓደስ፣ ንኣብነት ጠሚሓ ወይ ኣነ ጠምየ ገለ ኢለካስ፣ ንስኻ ኸኣ ዝኾነ ሳምቲም ትሽቆ፣ በዚኣ ኣላ እንዳፋታ፣ ሕጂ ምስ ከድና ክንበልዕ ኢና፣ ገለ ገለ ክትብለኒ ትኽእል ኢኻ። ሕጂ ነቲ ዓርከይ ዝነበረስ፣ እውይ፣ ናሆም ሓወይ ጠምየ እንድየ ምስ በልኮ እንታይ ኢሉኒ? እው፣ ኣነ ደኣ ጥሜት ክጻወር መዓት እንድየ። ሰብሲ ኸኣ ከምቲ ናቱ ርድኢትሲ ትኸይድ ኢኻ። ሙሉእ መዓልቲ ኢኻ ምስ ቆሎ ገለ ገለ ከም ቫይን፣ እታ ቫይንሲ ብኸምዚ ኢና ሰሪሕና። ሓንቲ ኸኣ ሜኒው ትብል ነይራ። እታ ሜኒው፣ ኣብ ሓደ ሬስቶራንት ተኣቲኻስ ሜኒው ሃብኒ ትኢልካያስ፣ እቲ ሜኒው ትበካ። ከምዚ ከምዚ ዓይነት ትሕዝቶታት መግቢ ኣሎ ገለ። እቲ ወዲ ዋላ ሓንቲ ፍልጦ የብሉን። ሜኒው ባ ሃብኒ ገለ እዩ ዝብላ። እንታይ ኢልካ ገለ እያ ትብሎ። ሜኒው ሃብኒ፣ ሜኒው። ው፣ ከምኡ ዝበሃል መግቢ ደኣ ዘይፍለጥ ኢላታ እያ ትኸይድ። ከምዚታት ስራሓት እዩ። ሓንቲ ኸኣ ኣብ ሓምላይ ደሴት ዝሰራሕናያ ነይራ። እታ ጓል ኮፍ ኢላ እያ ትጸንሖ። ንዓ ከርኢ ዝገብሮ ዘሎ ኣክቲንግ እዩ። ውጽኡ፣ ማሊኡ ውጽኡ፣ ቆቢዑ ውጽኡ፣ ገለ ኢሉ ነጊፍዋ፣ የጠምታ ንዓ፣ ፍሽኽ ትብሎ፣ ይኣቲ ናብቲ ባሕሪ። ኣይክእልን እዩ ዋላ ሓንቲ። ንዓ ከርኢ ዝብል፣ ንዓ ከርእያ ክብልሲ ኣብ ሓደጋ እዩ ዝወድቕ። ከምዚታት ቫይን ገለ፣ ብዙሓት ቫይን። ሕጂ ኸኣ ምስ ፉልና ማሳዋ ኸኣ ሓደ ሰለስተ ቫይናት ቀሪብና ኣለና። ሕጂ ናብ ህዝቢ ክንዝርግሖ ኢና። ከምዚ ክሳብ ሸውዓተ ሸሞንተ ቫይናት ፈቲና ኣለና ንብል ኣለና። ኣይ ሆፕ ከኣ ከምቲ ናይ በዓል ኤውሮፓታት ክኸውን ሰብ ክፈትዎ። ማለተይ፣ እቲ ቫይን ዝስራሕሲ፣ ከምዚ ሓደ ነገር ሕጽር ኢሉ ሰብ ብዘይስልቹ፣ ብዘይ ዝኾነ ሓሳባት ከይሰረቅካስ፣ ናይ 3 ደቂቕ፣ 4 ደቂቕ ተኾይኑስ ልክዕ ከም ክሊፕ እዩ ክሪኦ ሰብ። ተረዲእካኒ? ኣብ ፊልም ተዘርጊሕካዮ ግን ክነዊሕ እዩ። እቲ ሰብ ምስልቻው ኣምጽኦ፣ ገለ መለ፣ ከምቲ ድሌታቱ ይትረኽቦን ነቲ ህዝቢ፣ ከምዚታት ኣሎ። እቲ ቫይን ግን ናይ 3 ደቂቕ፣ 4 ደቂቕ ኮይኑ ነቲ ሰብ ከመይ ጌርካ ኢንጆይ ትገብሮ? እንተስ ከተስሕቆ ዲኻ? እንተስ ከተብክዮ ዲኻ? ከምኡ ነገራት ፈጢርካስ ኣብ ምስራሕ ከምኡ ደስ ዝብለኒ ኣነ እቲ ቫይናት። ሕራይ ጽቡቕ። ብተዓዘብቲ ዝመጸካ ርእይቶ ብዛዕባ እዚ ቫይን ስራሓትካ እንታይ ይመስል ነይሩ? ብዛዕባ ቫይን ኣብ ዘለናዮ ኣብ ኤርትራ ቫይን ብዙሕ ሰብ እንታይ ሽሙ ይገበሮን ዘሎ፣ ኢንጆይ ኣይገበሮን ዘሎ። እቲ ምኽንያት ኣብ ነዊሕ ፊልም ጸኒሑ። ነዊሕ ፊልሚ፣ ሲረስ ከማኒ ንኣብነት ሕጂ ኣይፍቶን እዩ ዝዓድና። ሲረስ ክትሪኦ፣ ኦ፣ ሲረስ ከምዚ ኢሉ ተኸታታሊ ገለ ክትብሎ ከለኻ፣ ኣብ ዝኾነ ቻነል ከተርእዮ ከለኻ ደስ ኣይብሎን እዩ። እንተኾይኑ ስምዖ፣ ቧ፣ እንታይ ክስልቹኻ እዮም፣ ከምዚ፣ ከምዚ። ንስኻ ነቲ ሲረስ ንምምዕባል ኢልካ ትገብሮ ዘለኻ እዩ። እቲ ሲረስ ከመይ ገይሩ ሰብ ይከታተሎ፣ ከመይ ገይሩ ኢንጆይ ይገብሮ ገለ። እቲ ሰብ ግን ዝጸልኦ። ሕጂ ኣብቲ ቫይን ከኣ እቲ ሰብ ገና ኣይለመዶን ዘሎ። ኣብ መጀመርታ ምስ ዘርጋሕናዮሲ ሰብ ወላ ሓንቲ ኣይተቐበሎን። እንታይ እዩ እዚ ስራሕ? እንታይ እዩ እዚ? እንታይ ዘረባ የብሉ። ገለ ገለ ሰባት ከኣ ኣለዉ። ኣታ ሪዳ ዓርከይ፣ ታራ ናይ ጽማ ሰሪሕኩምና ሕጂ ከኣ ገለ ይብሉኻ። ከምኡ ዝብሉ ኣለዉ። ሕጂ ንኸምኡ ኣይኮነን እቲ ስራሕ። እቲ ቫይን ብዝሓጸረን ብዝጸፈፈን ብዝጸበቐን ጌርካስ ነቲ ሰብ ተረድኦ። ንኸምኡታት እዩ ተገይሩ። ብዙሕ እንታ ሽሙ ከኣ ኣየምጸን። እንድዒ ብሕጂ ጽቡቕ ተስፋታት ህበና ኣሎ ሕጂ ግን። ሕራይ ሬድዋን፣ ፍልልይ ኮሜድን ድራማን ከመይ ትገልጾ? ኣየናይ የቕልል ትብል? ፍልልይ ኮሜድን ድራማን፣ ኣብ ኮሜድን ኣብ ድራማን ዘሎ ፍልልይ ኣዝዩ ስፍሕ ዝበለ እዩ። ብኸመይ፣ ኮሜዲ ዝኾነ ጃጅ ዝገብረካ ነገራት የለን። ምኽንያቱ፣ ኮሜዲ ሕጊ የብሉን ኮሜዲ። ሕጊ ዝበሃል የብሉን ኮሜዲ። ከምዚ ንኸተመቁሮ ኢልካ ኢኻ ትብገስ። ወላ ንእሽተይ ሓሳብ ተመጽአን፣ ንእሽተይ ፕሎት ተመጽአስ፣ ንዓ ክትደፋፍኣ፣ ገለ ከተግፍሓ፣ እቲ ሰብ ከመይ ገይሩ ኢንጆይ ይገብረካ ኣብኣ። ብዛዕባኡ ኢኻ ትሓስብ። ኣብ ድራማ ግን ሓደ ጃጅ ዝገብረካ ኣሎ፣ ዳይሬክተር ኣሎ። መጀመርታ ትመጽእ ጣውላ ንባብ ትገብር፣ ዳሕራይ ናብ ኣክቲንግ ትቕይሮ። ካብ ኣክቲንግ ምስ ገበርካዮ ኸኣ ንሱ ኸኣ ዲያሎግ ብዲያሎግ እዩ ዝኸደካ። ከምዚኣ ግበር፣ ዝኾነ ነገር ንስኻ ከተመቓቕር ኣይትኽእልን ኢኻ። ኣብ ኮሜዲ ግን ስዲ ንባብ ትኸይድ ትኽእል ኢኻ። ንኣብነት ሕጂ ኣነ ስዲ ንባብ እኸይድ እየ። ከምዚ ከምዚ እታ ፕሎት ተረዲእካ ብኮንሰፕት ጌርካ ኣብኡ ከለኻ ትኸይድ ትገልጻ። ንኣብነት ሕጂ፣ ዋ፣ ዝተፈላለየ ነገራት ኣሎ። ኣብ ሕተታ ሕጂ ኣብ ፉልና ማሳዋ ተሰቒላ ዘላ ኣብ ለምቅነ ዝሰራሕናያ ስራሕ ኣብኡ ኣላ ሕጂ። እሳ ፕሎት መጽያ፣ ፕሎት ምስ መጸት ኣብኡ ከለና ስዲ ንባብ ከይድናያ። ከምዚ፣ ከምዚ፣ ከምዚ። ማይ ሲስተረይ ዶ ማይ ሲስተረይ? ነታ ሓፍተይ፣ ነታ ሓፍተይ ስስኻ፣ ነታ ሓፍተይ ኣይምልከተካን እዩ፣ ነታ ሓፍተይ ኢኻ ክትብል ደልያ። ንማይ ሲስተረይ፣ ማይ ሲስተረይ ደይኮነት? ንማይ ሲስተረይ ስኻ ክዛረባ? ማይ ሲስተር ትፈልጦ ዲኻ? እወ። ሓፍተይ ንዓይ በቃ እሞ ምሳይ እዛረብ ዘለኹ። ጽቡቕ ኣለኻ። እዋ፣ ኣነ ምስ ሓፍተይ። ጎንፈሎም በሃል፣ ጽቡቕ ሌላ። ጎንፈሎም ዲኻ፣ ገንፈላ ዲኻ፣ ገንፊለ ዲኻ፣ ኣይምልከተኒ። ኣነ ምስ ሓፍተይ ይዛረብ ኣለኹ። እንታይ ትገብር ኣለኺ ኣብዚ? ይዕልል። ይዕልል ኣለኹ። እዋ! ሓፍተይ ዲኻ? ሓፍተይ ተኾንካ መልስ። ስቕ በል። ይዕልል ኣለኹ። ደው ኢልካ ከተዕልል ኣይትከኣልኒ? ንምንታይ ኮፍ ትብሉ? ኮፍ ምስ በልካ ከዓ ካልእ ደልየኪ። ተስኤ። ተስኤ። ኣታ እዝና ኣባ፣ ኣታ ሓወይ። እዝና ከ ኣባ እሞ። ንሳ እንዳ ሓፍተይ ንዓይ። ወማ። ማይ ሲስተረይ እዝና እንዳ። እኮ ኢኻ። ማይ ሲስተረይ እንዳ። እዝና ምስ ክትምና እዛራረብ ኣለኹ። እዝና ምስ ሓፍተይ። ምስ ሓፍተይ እዛራረብ ኣለኹ። ዋ፣ ኣቦይን ኣደይን ንዓይ ድኹም ወሊዶምለይ? ኣስጢሖም ገለ መለ ንዓይ ዶ ወሊዶምለይ? እሞ ንሳ እንዳ መጓጅም ትጎነ። ንሳ እንዳ ሓላይተይ፣ ንሳ እንዳ ትሓጽበለይ፣ ንሳ እንዳ ቅዱስ ትገብረለይ። ሓፍተይ፣ ኣነ ኸኣ ምሳኻ ኣይኮንኩ ተዛሪበ፣ ምስ ማይ ሲስተር እየ ተዛሪበ። ወዲእና ዶ? ሕለፍቲ? ኣታ ከይትረጋጋ እሞ። ምስ ማይ ሲስተር እየ ዝዛረብ ዘለኹ። ኣፈልጠካ ድየ? ትፈልጠኒ ዲኻ? እስከ ርኣየኒ። ኣይትፈልጠኒ ኢኻ ምሽ? ኣነ ምስ መን ዛረብ ኣለኹ? ምስ ሓፍትኻ። በቃ ወዲእና። ስምዓኒ እንዳ። ከይትረጋሓ እሞ ከይትረጋጋ። ኣነ ምስ ሓፍተይ ደ ዛረብ ኣለኹ። በቃ ማይ ሲስተር፣ ማይ ሲስተር። ኣብ ርኹት እየ? ኣንፋዓኺ። ኣንፋዓኺ። ኣታ፣ ኣታ ዋ። ኣንታ እንታይ እቲካ? ኖ፣ ኖ፣ ደሓን ኣይትሸገሩ ኣለኹ። ከምኡ እየ ዝቐጽዓ። ኣይትሸገሩ። ኣብዚ ታሲ። ማይ ሲስተር እንዳ። እማ ሓደጋስ እሞ ማይ ሲስተር እንዳ እንታይ እቲካ? ዋ። ሓደጋስ ወዝቢ። ኣታ፣ ዋ፣ ሓደግ በሉ፣ ከይትረጋሕ በሉ። ዋ። ክትረጋሕ። ሓፍትኻ ድያ ሓፍተይ? ኖ፣ ኖ፣ ሓደጋስ ወዝቢ። ሓፍትኻ ድያ ሓፍተይ? ሓንሳብ እሞ ስምዓኒ። ሕረ፣ ሕረ፣ ሓንሳብ ስምዓኒ፣ ሕረ፣ በጃኻ፣ ሕረ። ሓንሳብ ስምዓኒ። እንታይ እስከ ክሰምዓካ? ሕጂ እንታይ ክብለካ ደሊ ምስ ኩሉ ግዜ ሓደጋስ ብዘይተጸበኻዮ እዩ ዝመጸካ። እዚኣ ሓፍተይ ድያ ኣይኮነትን? ዋ፣ ሓፍትኻ። በቃ እሞ መሊስካ ድያ ኣለኻ እስኻ ኸ? ሕጂ እሞ በቃ ማይ ሲስተረይ እንዳ። ዋ። እሞ ንእሽተይ ማይ ተዘራረበኒ። ማይ ሲስተረይ፣ ማይ ሲስተረይ። እሞ ንእሽተይ ኣብ ማይ ሲስተረይ። ኖ፣ ኖ፣ ንእሽተይ ኣብ ማይ ሲስተረይ። ንእሽተይ ኣብ ማይ ሲስተረይ ክዛረበኒ። ዋ። ከምኡ ዝብል ገለ መለ ስዲ ንባብሲ ይኸይድ እየ። እንድዕ ኣብ ከምኡ ኸኣ ኣብ ኮሜዲ ኸኣ ብዙሕ ሕጊ የብሉን። ኣብ ድራማቲክ ሓደ ሕጊ፣ ኣብ ሙሉእ ፊቸር ፊልም ኸኣ ሓደ ጃጅ ዝገብረካ ነገር ኣሎ። ዳይሬክተር ኣሎ። እቲ ዳይሬክተር ከምዚ ከተመቓቕር ወላ ተደለኻስ በቲ ናቱ ከምዚ ምሽ ይሰምዐኒ ዶ ኸውን ከምዚ ተወሲኸ ወይስ ኣይሰምዐንን ዶ ኸውን ከምዚ ዝብል ዘረባታት ኣሎ።